وقن كان يوبلو على علت كان يوبلو كبسام تحت يوبلو الذي منت كان يوبلو وجبي وجب كان يوبلو سلفي سلف كان يوبلو زور اللوا استوعل سلام تغطات نيش channel كما يكنيخم كما يتخونوا سنة كتكوننا وتر من يوتيوم أبزو وانا زوز قبرو زلو نمحبر السب إيرتراويان كمون نتي حبشا زبالة بكبابينا زلو كتاكم زغلي زبالكو منال بعد exactly أبول كاوي عبيا زي كوناقن كم حبار كم هزبي بحدا كنا برتخينا تردادينا تخبابيرنا تسمامعنا كنا بركن كلالنا زيد ما نكتس علنتنا حبرة السب أزيا قداس سلو زخوني وسي خيز حلفا يكونن أبزا حلفا عمتات حدا كابتن محبرسب إيرتراويان بفلاي عبد الواز قبرل انتولو قداي ناي مننت نحنا منينا إيرتراويان دينا إيرتراويان يكونان تقارب الزنبريوم وعنقوانا خمزيو بهيرنا خمزيو مننت كمزيو مساسعنا خمزيو زبل دارقا بفلاي نتدالاي فتح زبحال أوشتو آتيوس دارقا خمزي حنسا مساتو كوت زي كيل ويكا معلى بكرة كب زيك على رسو خينلو زيانت بزيا حدا معلى بكساب زي قبرنا لا إيرترا again نايت شعات بهيرات ناتهم كبرن أكايدان زلوميوم سلازي زياتهم دما بحاجة تخبابي رومن تفاقي رومن كو إكزيستنس نحاوارو بحاجة ينوبرنيروم نزن موحاس دما حبار أورديت كلوانالو سلسته 4 قدس أكالات أبزو قدايزي كما يتخن سمينا لا يقبروا تأقست غيركم سمعوا نباتهم كحلفكم يا مجمريا So let's start first بزيا أقداسي نتبخن جمرينا مخنياتو أبعالات أقداسي إرسات زغرب وايا بإرتيفقن كنجمرينا مجمريا اتملو تحستو أبي إرسات اللوكم أقداسي كيتكم رايوه ناي قانقو انجليز قال دارغناتو زيغنت كابت سيتيزنشيب زبل ناي قانقو انجليز قال دارغناتو ترغمو يو سيتيزنشيب دما كلنا نفلطو كاب سيتي زبل دمصايو ምናልባሽ ኣብዚ እተን ከተማዊ መንግስታት ተባሂለን ዝፍለጣ ዘን ሲቲ ስቴትስ ተባሂለን ዝፍለጣ ኣብኡ ዝነብሩ ነበርቲ እንታይ መሰላት ኣለዎም እንታይ ግብኣት ኣለዎም ካብኡ እዩ ዝብገስ ዘሎ ሕጂ ነባሪ ብምዃንካ እንታይ መሰልን ግቡእን ከም ዘለካ ዝገልፅ እዩ ስለዚ እዚ እዩ እቲ መበቀሉ ብሓፈሻ ክንትርጉሞ ከለና እቲ ቀዳማይ ትርጉሙ ኣባልነት ናይ ሓደ ሃገር የመልክተና እዩ ኣብ ሓደ ሃገር ኣባል ምዃንካ የመልክት እዩ ዜግነትን እቲ ሃገራዊ መንነትን ይፈላለዩ ምዃኖም እዩ ካብ ትርጉሞም ከም ታንቶ ይክሎ ፀናሕኩ ክንብገስ ከለና እቲ ሃገራዊ መንነት ውልቃዊ ዝምድና እዩ ኣብ ታሪኽካ መበቆልካ ወይ ትውልዲ ተመርኪሱ ዝመፅእ ውልቃዊ ዝምድና እዩ ዜግነት ግን ዜጋ ምዃንካ ዝገልፅ ፖለቲካዊ ኩነት እዩ እቲ ሰረት ናይ ዝኣምር ወይ እንታይ ምንጩ እንተይልና ብቲ ሰረቱ እንተይልና ከምቲ ዝተገሊፁ ዘሎ ታሪክ ወይ መበቆል ክኸውን ከሎ ኣብ ናይ ሃገራዊ መንነት ኣብ ዜግነት ግን ሕጋዊ መደምደምታ እቲ ሕጊ መን ዜጋ ዝኸውን ዘርዚሩ ይገልፆ ስለዚ ኣብቲ ሕጊ መሰረት ዝገበረ እቲ ዜግነት ይውሰን ማለት እዩ ምንጩ ክንሪኦ ከለና እውን እቲ ሃገራዊ መንነት ብትውልዲ ወይ ብውርሻ ክኸውን ይኽእል እዩ ኣብ ዜግነት ግን ስፍሕ ዝበለ እዩ ትውልዲ ወይ ውርሻ ካብቲ መሰረታዊ መበቆል ውፅእ ዝበለ ብመውስቦ ክመፅእ ይኽእል እዩ ብምርዓም ክመፅእ ይኽእል እዩ ካልእ እውን ዜግነት ብፍቃድ እዚ ናቹራላይዜሽን ንብሎ ብከምኡ እውን እቲ ዜግነት ክመፅእ ይኽእል እዩ ተኽእሎ ምቕያር ወይ ድማ ምሕዳግ እቲ ምቕያር ክብል ከሎ ብመለንካ ትገብሮ እዩ ምሕዳግ ክበሃል ከሎ ከዓ ብላዕለዋይ ኣካል ክትሕደግ ከለካ እዩ ሕጂ ሃገራዊ መንነት ክትሕድጎ ናይ ትኽእልን ኢኻ ዝከኣል ኣይኮነን ምክንያቱ እቲ ሰረቱ ናቱ ተራ ሕጊ ወይ ተራ ፖለቲካዊ ውሳነ ስለ ዘይኮነ ዜግነት ግን ልክዕ ከምቲ ምውሃብ ዜግነት ምሕዳግ ዜግነት እውን ኣገባባት ስለ ዘለዎ እቲ ዜግነት ክሕደግ ክከኣል እዩ حراي كم متوي زمصاخو سو زي اب ار تي في زتجبره مدبي نيرو حجي اتا ديسكشن امونغو ازيوم كلت عبيت ممهران كنسمعنا تجر زصارر مرغصي زلوم صنيح الى دما كال اكسبرت دما بزعبا زي رياكت خبر كلو كنرينا لتسلسنا هو انت ابز رئيس نزار فلزلنا اذا اني اوش ايرترا ونزرت فلزلو تتحساسبه اوش ايرترا ابدغ انت يمثل مهنياتو نحنا نزار كلنا حدا حزبي ابدغنا وش نزلنا ون سلازخنا ابز رئيس زخاني امنتا يالنا نفعلالنا نرادارينا ابنت نخوني لزمصا هو ممهر بهورتين باهم كجمري تسمعوا خمسناكم تي بوغونكم زلو امونغو زيغنتن مننتن زلو من مثال مفلاي نتايو نزغ بحال سنه بخمي تسمعوا تي اب ساعات زي ابانا زلو ناي زيغنتن مننتن متحواس كاني انتاي زفوتو مهنياتو دارغات سبت مرداتو بوزو خوين سمعان هجو ما هلهم ابز مدايزي زلكم حساب تكافلون ما بهورتين شكرا تاولي هو زم حونا ابزناي تايش مزخصتو بعدها استمروا بعد زغمتو بعدها هاجر زغمتو نورم كون لوم تتمرتو نخوم يزمسل بتو نحنا وصاي نردو اغباب كريم خاصو صنيحهم اتناتنا كابز حجخ بحال صنيح زي حق يكونن ግን
ቅድሚዞም ሕጂ ማዕቢሎም ንዓና ዘስተምሩና ዘሎ ይኹን ወይ ከዓ ብዛዕባ ዜግነት ብዛዕባ መንነት ዝነግሩና ዘሎ ቅድሚኦም ዝማዕበለ ህዝቢ ቅድሚኦም ንዑ ዝኸውን ቃላትን መስሚያትን ዝሃበ ሃገር እዩ ዘለና ሕጂ ብናትና ኣብ ማእኸል ቤትና ኣብ ማኣዲ ናይ ቤት ትምህርቲ ስለዘይተኣምርናዮ ግን ክንበቕዖ ኣይከኣልና ስለዚ እቲ ዜግነት ዝብል ልክዕ ካብቲ ዝበልዎ ዝፍለ ኣይኮነን ክንብል ከለና ርእሱ ዝኸኣለ ሓደ መስተዛምዳዊ ስርዓት ከምዃኑ ቅድሚ ሕጂ ገሊፀ ንርኢ ሬላቲቭ ፕሬፊክስ ረታ ሓንሳብ ገላብጦም እየ ሕጂ ናይ ቅድሚት ዘፈረስም እዩ ዝበሃል ዘፈረስማዊ ሕጂ እቱ ሓደ ድማ ናይ ድሕሪት ንብሎ ብድሕሪትን ብቅድሚትን ዝኣቱ እቲ ሱፊክስ ፕሬፊክስ ዝበሃል ሕጂ እዚ ፕረ እቲ ዘ ዝብል ፕረ እዩ ምሳሌ ዘቤት ክብል ከለኹ እታ ዘ ንበይና እታ ቤት ከዓ ንበይና እታ ቤት ንባዕላ ክልተ ቃላት ኣብኣ እተ ግን ከረኽቦ ይደልኒ ሕጂ እንታይ ማለት እዩ ዘ ገ ክንብል ከለና እቲ ገ ብዙሕ ትርጉም ዘለዎ እዩ ምሳሌ ዒጨ ገ ክንብል ከለና ሃራር ገ ክበሃል ከሎ ጉራዕ ገ ክበሃል ከሎ ካብ ግእዝ ዝኸይድ እዩ ካብ ትግርኛ ካ ዝኸይድ ጥራይ እቲ ትርጉሙ ኣይንፈልጦን ብሓንሳብ ምስ ካልእ ቃላት ሓዋዊስና ስለንዘርቦ እቲ ገ መሬት እዩ እቲ ዘረኣ ናይ መሬት እዩ ከምቲ እቶም ቀዳማይ ተዛራቢ ወይ ተዋሳኢ ዝበልዎ ኣባል ናይዛ ክልልቲ ወሰን ዘለዋ ሃገር እንዲያታ ምድሪ እቲ ምድሪ ክልል ዝኾነ ወሰን ዘለዎ እንዲያ ትሕፀርታ ሃገር ካብኣ ዝበቁል ወይ ናታ ኣባል ብለት እዩ ሓፂሩ ሕጂ እቱ ዜግነት ዝብል ኣብቱ መሬት ዘተኮረ ክኸውን ከሎ እቲ መንነት ግን ልክዕ እሱ እውን እቱ ኤውሮጳውያን ይኹን ወይ ካልኦት ዝኸስትዎ ካብ ክወፅእ ኣይክእልን እዩ መንነት ካባኻ ክወፅእ ዘይክእል እዩ ብኸመይ ኢኻ በቂልካ መን ኢኻ ሽምካ መን ወሊዱካ ኣበይኻ ተወሊድካ ባህልካ እንታይ እዩ እምነትካ እንታይ ኩሉ ከጠቃልል ዝኽእል እዩ ካባኻ ልክዕ እምነት ገለገለ ክንከ ይኽእል እዩ ይኹን ዳ እምበር ምስ ስምካን ምስ ኣባባልኻንሲ ፈፂሙ ክሕግዝ ዘይክእል ነገር ስለዚ ብዛዕባኡ ብዙሕ መንገዲ መክሰስ ዘድልዮ ይኮን ሓራይ ፅቡቅ እቲ ሓበራዊ ርድኢት ኣሎን ዘየለን ምፍላጥ ኢኻ ተበጊስና ኣብ ሓደ ኣትሊስት ኣብቲ ትርጉሙ ደፍ نشتي رياكت غبرلا زي ممهر بخرتيون كزارة بتنها حق نمزراب complicated يجيروا so تا مودة تا استزاربن الساعة قد سيتنت بيتخالو كل زبالو ولو كمرة قد تقون حدا جزء technical على متكام نت concept ويكان ترديت كم زخبد دايز غبران كم زقال لا غبران حجي نعم ممهر بينا نحلف definition اللي هذا هلينا شعور العبيد تفعل علينا نفل وين سلاز حق زنا ممهر بيننا باكم كمسي عبزي لك عيوتي جالس وزرلتي امون جوزي جنات منات زرلي جن طبعا حلف الى على شعب زنا بخره توصلوا تليو وين توصلوا توليهم امون جوت بهرنات منات زرلو في مس زي جنات حاويس كان انتايو ابيم زراخو ابيم تفعلاليو نزا ممهر بخره سنن زي حاونا خبرات سنحن كاني امتاي دخميهم تريوا هو لك عيزي حاولنا زغلطو صنحيزي انترناشونال زخني اقلال صاحب يجيروا ስለዚ ካብቲ ኢንተርናሽናል ኣባል ናይ ሕብረተሰብ ስለና ዓለም ስለዝኾና ካብኡ ናይ ንኽእል ንኸውን ግን ንሕና እውን ኣለና ብርግፅ ግን ንሕና ብኤቲሞሎጂ ወይ ከዓ ብስርወ ቃል ዘይኮና ንዛረብ ዘለና ሕጂ ዘሎ ብናይ ሎሚ ርድኢት ናይ ቋንቋ እቲ ኤቲሞሎጂ ተመዝጊቡ ሰነድ ኮይኑ ክቕመጥ ፅቡቅ እዩ ግን ቋንቋካ ኩሉ ግዜ ቀያርን ማዕባልን ስለዝኾነ ካብ ግዜ ናብ ግዜ ኣብ ሓደ ቦታ ስታቲክ ኮይኑ ኣብ ፀጠው ክንብሎ ንኽእል ኢና ስለዚ ዓለም ብዝሰጎሙ መጠን ቋንቋካ ፕሮግረሲቭ እዩ ድሕራ ቋንቋ እንታይ ዓይነት ይመስል መርዳእታ ክእል ሕጂ ግን ናብ መንነት ክገልፅ እንድሕሪ ፈቂድኩም ለይ ብዛዕባ ክገልፃ እየ እጅባር ኣነ ዝብሎ ዘለኹ መን ነዚ ኣስተውዕልኩም ስምዕዋ ኣብዚያ ዘላታ ኣገዳሲነት ነት ኣነ ሶሲዮሎጂ ምርኩስ ጌርና ብቋንቋ ሕብረተሰባዊ ትምህርቲ ክንዛረበሉ ከለና መንነት ውልቃውን ማሕበራውን መንነት ኣሎ ሕጂ እዚ ውልቃዊ መንነት ዝበሃል ዘሎ ኣነ ንኣብነት ስመይ ብየነ ተባሂላ ካብቶም ካልኦት ኣሕዋተይ መፍለይ ይኮነኒ መንነት ማለት ውልቃዊ መንነት እንታይ እዩ ካብቶም ካልኦት ሰባት ዘለዎስ ንዓይ መፍለይ መለለይ ሓፂሩ መለለይ እያ እዚኣ ውልቃዊ መለለይተይ ስመይ ኣላ ንኽእል ካብኡ ከዓ ፆታይ ኣሎ ካብኡ ቋንቋይ ኣሎ ካብኡ ኣቃውማ ናይ ኣካላተይ መሸከለይ ናተይ ሕብሪ ቆርበት ናይ ገፀይ ኣሎ ቁመተይ ምሕፃረይ ምንውሐይ ኣሎ ሚዛን ናይ ኣካላተይ ኣሎ ዕድመይ ኣሎ ደረጃ ናይ ትምህርተይን ሞያይን ከዓ ኣብሎ እዚ ናተይ ዋንነት እዩ ናይ ውልቀይ ናተይ ናይ በይነይ ወቲ ዘርአይ እውን ኣሎ ዘርእኻ ጂንስ ናተይ ከዓ ካበይ ከም ዝመፃኹ ከዓ ምስሉ እዚ ውልቃዊ እዩ እዚ ውልቃዊ መንነት እዚ ግን ናብ ማሕበራዊ መንነት እንተዘይሓሊፉ ትርጉም የብሉን ኣነ ስለምንታይ በየነ ተባሂለ ናተይ መፀውዒ ንበይኑ ይኹን እምበር ስም ዝሃቡኒ ኣቦይን ኣደን ካብቲ ኣካላት ሕብረተሰብ ዘለውኒ ዓይ ስመይ ሂቦም ንበይነ ኣነ ባዕለይ ስመይ ኣይውፅኦን እየ ዋላ ናተይ ይበሎ እምበር ናብቲ ሕብረተሰብ ዝምለስ ኣብኡ እዩ ዝዓቢ እቲ ዕድመይ ካብ ዝውለድ ጀሚሩ ክቁፅር እዩ እቲ ሞያይ ክመሃር ከለኹ ዝመሃሩኒ ካብቲ ሕብረተሰብ ዝመፅኦም ነይሮምኒ እቲ ሕብሪ ናይ ገፀይ ውርሻ ካብ ወለደይ ዝወረስክዎ እዩ ብጂንስ ዝመፅእ ናይ ደማ ናይ ሕብሪ ቆርበት ኣይኮነ ወላ ናይ ፀጉሪ ርእሰይ ወላ ናይ ርእሰይ ናይ ኣፍንጫይ ናይ ዓይነይ ኩሉ ብምሉስ ናተይ ክኸውን ከሎ ግን ወዲሰይ እየ ካንሱ ንዓይ ግን ከም ንዓን በየነ ኢሎም ከለሉ ንኽእሉ ኣታቲ ኣብየነ ኢሎም ብማዕደ ይፈልጡኒ ብሰመይ ብመልክዕ ይፈልጡኒ ውልቃዊ እዩ ናተይ እዚ ግን ናምንታይ እዩ ዝመፅእ ማሕበራዊ ክበሃል ከሎ ግን እዞም ኩሎም ዝጠቐስኩም ኣነ ኣብቲ ማሕበራዊ ሂወት እንተዘይኣትዮም ትርጉም የብሎም በየነ ክበሃል ከለኹ ኣነ ካብ ካልኦት ክፍለይ ካብቲ ሕብረተሰብ ዳ እምበር ንበይነ ሳሒዘ ክነብር ኣይክእልን ፆታይ ኣነ ወዲ ተባዕታይ ኮይነ ካብቲ ሕብረተሰብ ጓል ኣንስተይቲ ምፅአ ክፋረን ክወልድን ከብድን ከም ዝወለደይ ንዓ ዝወለድን ክቅፅል እየ ማለት እዩ እቲ ዝተምሃርክዎን ሕብረተሰብ ክምህሮ
ኣብቲ ሕብረተሰብ መፅአ ዝምህሮ ማለት እዩ እቲ ዘርአይ ካብ ቦይን ካብ ደይኑ ወሰድኩ ኣብቲ ሕብረተሰብ ዘንፀባርቕ ስለዚ ቋንቋ ክብል ከለኹ ንበይኑ ሓደ ሰብ ቋንቋ ኣይዛረብን ሓደ ሰብ ኣብ ሕብረተሰብ ኣገልግሎት ዘለዎ እዩ እዞም ኩሎም እዚኣቶም ተደሚሮም ቋንቋ ስርዓተ ቁጠባ ባህሊ ሕግን ስርዓትን እንዳባ ብሄር እዞም ኩሎም እዚኣቶም ሓደ ዜግነት ይሁን እዩ ካብዚ ዜግነት እዚ ከዓ ሓንቲ ሃገረ መንግስቲ ዝበሃል ትቐውም መንግስቲ ሃገር ትቐውም እዛ ሃገረ መንግስቲ እዚኣ ብሕግን ብስርዓትን እንዳባ ድዩ ዋላ ኣብቲ ዝማዕበለ ሲቪላዊ ዝኾነ መስርሒ ዝኸደ ድዩ ባይቶን ቅዋምን ዘለዎ ሃገር ኮይነ ከዓ ይነብር ስለዚ እቲ ውልቃዊ ኣብቲ ሕብረተሰባዊ ኣንፀባሪቑ ይኸይድ ስለዚ ኣነ በታ ቋንቋ ጥራሕ ኩስተዮ ክበሃል ኣይክእልን በታ ፆታይ ጥራሕ ኩስተዮ ተባሂለ ክኸውን ተኮይነ ኣብቲ ሕብረተሰብ ምስኣተው ትርጉም ዘለዎ እቲ ሞያይ ኣብቲ ሕብረተሰብ ምስኣተው ትርጉም ዘለዎ እቲ ባህለይ ኣብቲ ሕብረተሰብ እምበር ናይ በይኑ ባህሊ ሓደ ሰብ የብሉን ከምዚ ከዲነ ዘለኹ ስለዚ ዜግነት ይቀውም እዞም ኩሎም እዚኣቶም ተደሚሮም ዜግነት ይቀውሙ ካብ ዜግነት ከዓ ሃገር ይቀውም ማለት ኣነ ብከምዚ ዝሪኦ ብዛዕባ እቲ ቋንቋ እንተመፂና ግን ከምቲ ዓንተ ዘልኮ ኤቲሞሎጂ መሰረት ናይቲ ቋንቋ ስርወ ቃል ናይቲ ቃል ክቅመጥ ይኽእል ታሪኻዊ ኮይኑ ግን ቋንቋ ግን ልክዕ ናይ ሰብ መገልገሊ ስለዝኾነ ቋንቋ ልዕሊ ሰብ ኣይኮነን ሰብ እዩ ንቋንቋ ዝመስሎ ስለዚ እቲ ቋንቋ ከም ሰብ ይውለድ ይዓቢ ይጉብዝ ይሓምም ይመውት ይዋጋዕ ይልቃሕ ይትንስእ ናይ ሰብ መገልገሊ ስለዝኾነ ቋንቋ ኣብ ሓደ ጠጠው በልግ ክንብሎ ይንኽእልና ቋንቋ ምክንያቱ ሕብረተሰብ ዓባይ ገስጋሲ ኣነ ብከምዚ ኣገልግሎ حراي صبغ ممر بين غلاتي ممر بخلصين ابزانا ممر بين خمل وتدلي وين سفلي حساب لكم عدل كوكم كنا بساعه غسل حتى مخالف هو أعطي لسان ملكاتي حدا يرتسك عبي ويكلب كله لقع معبالاتنا فترة الصغير نتم معبالات هون قالات يمهزي اوكي ذيك نقول كلنا يحدث حجي اب نيكست توبيك كنحلفينا مغنيات نوح سلا زخونه تاقداشنت بك قبرلكم نغتل ويا رجل بالا مبزحته قناع يكونن እቱ ጥንታዊ ዝብገስ ዝብል ከም ዝበልኩ ሕጂ ናይ ዝቐረባ ታሪክ ዝዛረብ ዘለኹ ንኣብነት ኣብ ሓደ ኣብ ኣኮሎ ግዛይ ዝተወልደ ንሕና ኮይኑ እቲ መንነቱ ኣኮሎ ግዘታይ ሓማስያ ናይ ሰረወታይ እናተባሃለ ቅድሚ እውን ብታሪክ ማለት እዩ ነናት ዝኾነ መፀውዒቲ ታሪክ ነዊሕ ስለዝኾነ ጃን ናይ ዝቐረባ ዘሎ እየ ዝዛረብ ዘለኹ ናርባሽ ብዙሕ ሰብ እውን ክፈልጦ ይኽእል ስለ ዝሓሰብኩ እየ ስለዚ እቲ ምንጪ እዚኦም ዝብሉ ለው ብወገንኩም እንታይ እቲ ምንጪ ኤርትራዊ እቲ መንነት ናይ ኣብ ኤርትራ ዘሎ እንታይ ትብሉ ብዛዕባ ዘለኩም ሓሳብ ክትካፈሉ ዕድል ክበኩም ترى إذا بغينا لي بأخبرت حاول مر بير بتبع النجاري نظر بلا سلذي نفسه زي نايم مروغرتين أزيو كل زغنة المرتدي تسنديدو نقول رقم تتحيف قط أنا حسب بغي أنت قلنا كن جلس ولا أنا حاجة جن إتديهر أنا بيهر يبلو مروغرتين النجاري يبلو له حدا يدي قالتي سينونيم ينتر كل اللي يقولوا مثلا أتتبون من حكمتنا سلذي زين بيهراتنا إيرتا ويكان نجاراتنا إيرتا بجغرافاوي ملكة من النتين أرجع جنس سلاين إذا أنا بيهرات وإذا لو أنا نقرأت على إيرترا كله مثلا جبوءا باهلا وانقوءا من مجمريا أعتقد ميتي خبلاز قبعني الزرار بانا عبيتي ناي لبامات ناي مهورات ناي حبرت السبنات ريور لهم حادك سابز ودتم يلوم صبيو مستحتتون مدرخ مستوعبهم تراي مزاربهم كاباتهم من المهارازيا أبريان بطوغاو من نابران نقولوا أخبران زخيرا بوز تخلده بوز مثلا من النتيجة اللواني عنه زي خيطانا بزعسي يتي من النت هم تيتسرتي أبتي جغرافي قوي زخانه أقام بتاع نايتن بيهرات ويكان نايتن نجارات أبو تما أخذ زخي نايتن هزبي هو تام بملو مسيتي من النطق قبل حلف جيزة أب تدربتي قانقا تجرينيا أبي أطلع دركوب تدربتي قانقا تجرينيا هم أبي أطلع دركوب تدربتي تجرينيا منتهم تجراوي مخانو قبل حلف جيزة جريسكم لي نيركم تجرينيا مزراب تجراوي مسموخان تحاز اللوديو كم لو مزفلت عملت تجراي زي ما بقول وين كاوز ولا تاي يو تجراوي بحال يسمع كما يتم تجرينيا وانقا اليوم زي كون نفسهم كم تجارب فولتو على بهير يوروب يكون بهير كناما وين اللو زياتهم نفسهم كم تجارب ام فولتو مو حاجتي تبتدي حلفت زبقس زلخو بزعبا زنتاي نبرتو تقولوا مالتي نعم بقس قلنا افتاناي منت ينا حجه زياده توكرنا نزارب مالتي سلازم بزعبا زي ما بلغتونا نبرت تو تجرينيا زبال ويش تجراوي زبال كم مننت كنوسدو نقل زي تاريخاوي خوينو لك حد عينت سم ناي مننتنا تراي زي كونه كساع 17 زخونو تاريخاويان زخونو اسمات نخالفه صيمنا كنهو زيبلنا كابانا خاف صيمهم كلكو زيبلهم تاريخاويان اسمات اللونا نساتهم ببوانو ندغلابتنا نتقملوينا حجي حد خباتهم ازو تجراي زليو حجي ازو تجراي كميلو كم زوجي انتاي زخونه عينت تساميا ايو قال بمسرته محجي قيسانرا مسلني ግን እዞም ቅዱሳን ኣስማትና እዚኣቶም ከምዙ ከሳምያን ዝበሃል ባሕርያን ዝበሃል ሰብኣያን ዝበሃል ኸባስያን ዝበሃል ቶም ሓበሻ ንብሎ ዝተፈላለዩ ቅዱሳን ዝኾኑ ብታሪክ ንሕና ከም ምዃንና እሞ ከዓ ልሳንና ከዓ ብፅሑፍ ዝቆመ ናይ ቀደም ምዕቡል ሓሳብን መሃዝን ዝኾነ
مننت زخصت لزخونه نخالي كان لقحو أين خلينا بين كم تقدم تقسمه قالوا ناس يقولوا نقدر تحر صعبوا كم يلهم صعبوا كم يلهم بوتانا أبو صغيروا ولا تقراوي زي تقراوي زي حجي أبي إرترات بعض إرترات بعض زلا هاجر زلا تقراوي كاب عسرت كلت ندحر زفلفلي مغنياتو كلمو تسوقي سلت نبره جن نيرون كأني دليت نايتهم سوقتي دليت نايتهم تساباتي أكلات ندافع أبو زغمتو زنبورو تجارو خانورهم حد خباتهم تقريمي እቶም ብሙሎም መስሊሞም ንምሳሌ ኣብኡ ዝፀንሑ ናታቶም ተገዛእት ናታቶም ተላእኽቲ ኮይኖም ኣብኡ ዝፀንሑ ሕጂ እቶም ንኡሳት ነገዳሲ ኩሉ ሻዕ ንሪኦም ከም በዓል ኩናማ ሕጂ ኣብ ብዙሕ ነገር እዮም ይጥቀሱ ኣብ ብዙሕ ሰነዳት ኣብ ብዙሕ ፅላታት እዮም ይጥቀሱ ሕጂ እዚኣቶም ካባና ዘይለቁ ኣሕዋትና ካባና ዘይርሕቁ ኣሕዋትና ግን ብዋሕዶም ዘውሓዶም ነገራት እውን ኣሎ ክበዝሖም ተገባኦም ክሳብ ሕጂ እቲ ምክንያታት ግን ንሳቶም ንባዕላቶም ቋንቋኦም ብፅሑፍ ኣማዕቢሎም ክምዝግብዎን ክሕዝዎን ስለዘይከኣሉ ካብቱ ብኸበሳውያን ወይ ብተጋሩ ተሃኒፁ ዝፀንሐ ተታሒዙ ዝፀንሐን ብግዛዊ ልሳን ንበሎ ከምኡ ካብቶም ሃደንቲ ዝነበሩ ዓረባውያን ተታሒዙ ዝፀንሐ እንዳ ቀረምካ ኢኻ ከተተኣሳስሮ ትኽእል ኣይናይ ታሪክ ኣይናይ ባህሊ ከም ዝነበሩ ስለዚ ብሰንኪ ናይቲ ዋሕዲ ልሳኖም እንዳተጠቕሙ ባህሎም እንዳተጠቕሙ ኣብ ትሕቲ ፀወን ናይቱ ዝበዝሐ ኣካል ከም ኣመሓዳሪ ኮይኑ ይካየድ ስለዝነበረ ኣብ ትሕቲ ፀወን ናቱ ግን ንሃገር ምክልኻል ወይ ከዓ ንገለ ጠቕሚ ንሃገር ጠቅም ነገር ክህሉ ከሎ ከዓኒ ብሓባር ይሳተፉ እዮም ከምዚ ሕጂ ኣብ ዝሓለፈ ኩናት ኩሎም ነገዳት በብዝሖም ነሮም መጀካቶም ርሻይዳ ዝበሃሉ ሕጂ እንታይ በለተ እቱ መንነት ተጋሩ ስለተባህሉ እቲ ምክንያቱ እንታይ እዩ እቲ ልሳን ትግርኛ ይበሃል እቲ ህዝቢ ትግራይ ባታ ሃገር ትግራይ ይበሃል እቲ ህዝብካ ትግራዋይ ይበሃል ተቃል ግን ንሳ እያ ሕጂ ኣብ ትግራይ ስለ ዘለው ንበሎም እንታይና ዝበልናዮም ቅድም እዞም ኢሮብ ኣሕዋትና ኣብ ኤርትራ እውን ኣለው ኣብ ከባቢ መጃና ኣለው ኣብ ትግራይ ከዓ ኣለው ኩናማ ከምኡ ዓፋር ከምኡ ሕጂ መንነት ብኡ ኣይከይድን እዩ መንነት ኣብነቱ ብቆል ብዘይ ቅድሳታ ዝበቆልካያ ተዋበተካ ስንካን ኣተዓባቢኻን ኣወላልዳኻን ዝጠቅስ እዩ እቲ ካልእ ብድሕሪኡ ስዕብ እዩ ከም ዜግነት ዝመሰለ ስለዚ ቁሩብ እንድዒ ተዘይስሒትያታ ሓተታ ክሕፅሮ ብእንታን ብከምኡ እንታክሎ ድሓኒ زي قال عالم حق عايش سحيت واي ولا حنت أي ملسنا الله هجي مالت بزح نتبتات ندي زتنكف زلو exactly نتحتوجن أي ملسنا الله I have to give feedback هجينا أي ممر بينا خنرينا تحتو جبو خيتك نعوك تناخف زخير نتبتات يكونس exactly نتحتو كملسو متجبين بالقوانة نسمع هجي حراي قدمنا ممهر بينا مخادي نيش يكتبه عدل في بكم زوم اب اعتراض لو تدارك ቋንቋ ትግርኛ ኣብ ትግራይ ዘሎ ተዛረብቲ ቋንቋ ትግርኛ ናይ ሓባር ቋንቋ ኣለዎም ስለዚ እቲ መንነቶም እውን ከም ዝለወፅናኹም እዚኣቶም ትግራዋይ መንነቶም ኣብ ዝሓለፈ ግዜ ደጋጊም ገሊፅኩም እቶም ቋንቋ ትግርኛ ዘይዛረቡ ከም በዓል ኩናማ ከም በዓል ኢሮብ ካልኦትን ዝኣመሰሉ ኣብ ትግራይ ዘለዉ ነፍሶም ከም ተጋሩ እዮም ዝፈጥዋ መንነቶም ተጋሩ ግን ቋንቋም ግን ትግርኛ ኣይኮነን ስለዚ ነዚኣቶም እቲ ናይ ሓባር ሕጂ እቲ ትግርኛ ምዝራብ ትግራዋይ ዘብለካስ ወይስ ካሊእ እዩ ትግራዋይ ዘብለካ ድሕሪ ትግርኛ ኮይኑ እዚኦም ትግርኛ ዘይዛረቡ ከመይ ኢሎም መንነቶም ተጋሩ ይኸውን ድሕሪ እቲ ትግርኛ ምዝራብ ኮይኑ ዘይኮነ ድሕሪ ትግራዋይ ዝገብረካ ከኒ ብከመይ እቲ ኣብ ኤርትራ ዝራብ ትግርኛ ትግራዋይ ዝኸውን ዘሎ ኣብዚኣ ኒሸ ሕፅር ዝበለ መብርህ ክትቡን መምህር በየነ ዕድልክዎም ስለዝኾኑ ኣብዚ እንታይ ኣሎ ካብ ልሳን ናብ ልሳን ይፈላለን እዩ ሕጂ ንምሳሌ ኣብ ዓዲ እንግሊዝ ከይድካሲ እንግሊዝኛ ዝዛረብ ሰብ I'm English بالمثلني تهاجرون إنجلاند حد تعيش من جرمن إيش من دوتش ولا كا دوتش يعرف لك تعدقات دوتش بعد دوتشلاندي لاندي وصلوا حجي قانقون دوتش زبال الذي إتو قانقوا إتو بحلي ببنيز مسلو باتو قانقوا إتو سمنا يتهاجر ببنيز مسلو الله كما هاجر مثلا أقل حد عينته يعني نتلسان يكون نتمسوع نايت نجار يكون نتهاجر يكون حد مثل قال كل يخيل بسانكو نحنا تقرننيا زبهال لسان انت دان واسع علينا تغاروينا اب تحدي هالو اب تحدي اب نايلوم يتراي هالو اب نايلوم اثيوبيا اد تغراي زبل سم نايكلتيو بحادنتيو دي بسانك نوحي ناي غيزيه بسانك سو ابزيات راي وتازربوسي كومبليت لبعليه فرسال انت كبلصنيهم ابتحنتي انت يلصنيهم تزربا مالتي كزارب كلو انجليش زاربو انجليزاويان አለው አሜሪካውያን አለው አረብ ዝዛረቡ ሳዑዲያውያን አለው ኢማራት አለው ግብጽ አለው በሙሉም ስለዚህ ሁሉም ሓደ መንነት አለው ማለት እዩ so we have to be careful the argument ናቱ ዝኾነ ይኹን substance አይብን ይዘሎ ምክንያቱ ጀርመን ድሕሪልና ዶችልና ዶችላንድ so እዚያ ገጢማላ ኣብ ካልእ ግን ኣይትሰርሕን እያ እዚያ what about in Switzerland so again the argument ናቱ ክንጥንቀቐሉለና ፅንሕ ኢልና ናይ መምህር በየነ ሰማዕና أبي تفلي كبر هالنايو تقدسنا خن سمع من دقاقنا خن سمع دما recommend يكبر very insightful ناي صلاتي عبدلاون بمناتكون بخالي نجر توم تجري زبالو عواتنا لك اعتقال نسايا تا تجراي تبليا
ግን ንሳቶም ኣና ትግሬቱ ይዝብለካ እምበር ኣነ ትግራዋይ ኣይብለካን እዩ እዚ ዓጂገ ገያ ኣና ትግሬቱ ዝብል የለን ምክንያቱ ቶም ዘይትፈልጡ ከምዚ ትግረ ፅቡቅ ቃል ዝተጠቀመ ወይ ዝመሃረ ክመስለኩም ይኽእል ግን ገያ እዚኣ ኣና ትግረ ኣና ካልኣይ ከዓ ኣነ ትግረ ኣና ይብልኒ ኣብ ትግረ ብዙሕ ክፋላት ኢሉ ኣነ ማርያ ኣና ኣነ መንስዓይ ኣና እናበልካ ኢኻ ትቕፅል እምበር ኣነ ትግረ ኣና ኣይበሃልኒ ኣጋይን እቲ ዘረቡ ፋክቹዋሊ ቼክ እንተገበርኩሞ ፅቡቅ እዩ ምናልባት ከምዚ ዓበይቲ ተርሚኖሎጂ ናይ ሓደ ፕሮፌሽን ተርሚኖሎጂ ወይ ከዓ ዓበይቲ ቃላት ስለ ዝጥቀም ዘሎ ከም ፍልጠት ክቆፀር ይኽእል እዩ ብርግፅ ፍልጠት ክህልዎም ይኽእል እዩ ኣገዳሲ ግን ኣብዚ ኣብታ ሕቶ ግን ክሳብ ሕጂ ዝዕግብ መልሲ ኣይሃበና ኣሎ ወላ ንሕና ውና ከበሳ ትግረታይ ኢልና ንፅውዖም ሕጂ ትግረ ጥራሕ ዘይኮነስ ትግረታይ ኢልና ንፅውዖም ከምዚ ሓረሰይ ሓረስታይ ንብሎ ሕጂ ብዛዕባ ኣፀዋውዓ ስለ ዝበዝሐ ክልተ ክንከውን ወይ ሰለስተ ክንከውን ኣይንኽእል ኢና ንሱ ክኢላን ናይቲ ልሳን ዓወቕቲ ከም ኪሞም እዚኣ እታ መደምደሚት ኢሎም ክህብዋ ከለዉ እቱ ሕፃን ንሕና ዝዓበና ዝደረቕና ዘይኮነ እቱ ሕፃን ከዓ በታ ተፃፊፋ ዝተኸምከመ ስርዓት ኩናማን ኢሮፕን ዝበለት ሕቶ ሕጂ በየንያ ክትከውን እቶም ትግርኛ ስለ ዝዛረቡ ድዮም ተጋሩ ኮይኖም ዘለዉ ወይስ እቶም ኣብ ትግራይ ዘለዉ ካልኦት ዓይነት ብሄራት ከም ተጋሩ ሃገራዊ መንነት ወይ ናይ ክልል መንነት ክኾኖም ስለ ዝኽእል ኩሎም እቶም ኣብኡ ዝነብሩ ተጋሩ ይበሃል እንተኮይኖም እቶም ኣብ ኤርትራ ዘለዉ ምስኣቶም እዮም ሼር ክገብሩ እቶም ካልኦት ብሄራት ኣብ ኤርትራ ዘለዉ again that the concept ንሱ ዝጥቀመላ ዘሎ it's not working ኣነ ክሪኣ ከለኹ ተኣሚሩ ክዓቢ ከሎ ጥራሕ እዩ ሓድነታዊ መፀዊዒ ክጠር ዝኽእል እቱ ብፅሑፍ ዘይተኣምረ ግን ኣብ ቦቦትኡ ከም ድላይ ክዋሳእ ግድነት እዩ ስለዚ እቶም ነገዳት ፋሕ ኢሎም ዘለዉ ናይ ግድን እዩ ኣዲኦም ኣቦኦም ከምቱ ኣቦይን ኣደይን ዝዛረቦ ልሳን ስለ ዘይዋስኡ ናይ ኣቦኦምን ናይ ኣዲኦምን ልሳን እንዳተዋስኡ ብነፃ እዚ ከዓ ብፅብቲ ሰነድ ዘለና እዩ ካብ ራብዓይ ብውሕድ ካብ ራብዓይ ክፍለ ዘመን እንዳሓር ሰነድ ኣሎ ነገዳት ብቋንቋኦም ክዋስኡ ብባህሎም ክኸዱ ብእምነቶም ክኸዱ ነፃ ከምዃኖም ዝነግር ሰነዳት ኣለና ስለዚ ካብቲ እዋን እትያ ትሒዝና ንሕና እቶም ተጋሩ እንበሃል ብዝሕን ከምኡ ስልጣንያን ስለ ዝነበረ ነተን ካልኦት ኣገዲድካ ናትና ተጠቐማ ፅሑፋትና ወሰዳ ኣይትብለኒ ኢኻ ባለፈ ግዜ ኣብ ዝገበርናዮ ትግራዋይ ዝበሃል መንነት ኣብ ኤርትራ ያለን ኢልኩም ነርኩም ኣነ መንነተይ ትግርኛ እዩ ወይ ድማ ኤርትራዊ ኢልኩም ነርኩም ብዙሓት ድማ ትግርኛ ቋንቋ እምበር መንነት ኣይኮነን ኤርትራዊ ድማ ዜግነት እምበር መንነት ኣይኮነን ዝብሉ ኣለዉ ስለዚ ነዚ ዘለኩም መልሲ እንታይ እዩ ስለምንታይ ኣብ ኤርትራ ትግራዋይ ዝበሃል መንነት ዘየለ ብሓፈሻ እዚ መምህር በኮለፅን ክብሎ ፀንሕኸኒ እዞም ክልተ ተዛረብቲ ቋንቋ ትግርኛ ኣብ ኤርትራን ኣብ ትግራይን ዘለዉ ሓደ መንነት ትግራዋይ እዮም ዝብልዎ ዘለዉ ፕላስ ኣብ ከምዚ ክሓቶም ፅናሕኩ ተዛረብቲ ቋንቋ ትግርኛ ዘይኮነ እውን መንነትና ትግራዋይ ዝብሉ ናብ ትግራይ ኣለዎም ኒ ንመምህር ቤነ ብዛዕባ ናቶም መልሲ ግብረ መልሲ ክትብሉ ተልኩም ናቶም መሊስኩም ናብ ታሕቶም ክትፈልጡ ትኽእሉ ኢኹም ኮምፕሊመንት ንጋዜጠኛ ሄኖክ ብጣዕሚ ፅቡቅ ሕቶ ልክዕ ድማ ውሽጢ ኣትዩ መርገፂኦም ወይ ከዓ ትርዲቶም ብኤቪደንስ ብመረጋገፂ ከቕርቡ ይሓትት ኣሎ ብጣዕሚ ኮምፕሊመንት ፅቡቅ ዝገበረ ፅቡቅ ምባል ኣገዳሲ እዩ ሕራ ይቐኒየለይ ኣነ ዝመስለኒ ማለት ዘይኮነስ ዓቕመይ ዝፈቅዶ ዓንቶ መንነት ማለት እንታይ ምዃኑ ተንቲነ መንነት ብቋንቋ ጥራሕ ከም ዘይኮነ ምናልባት ወደ ቋንቋ ትግርኛ ጥራሕ እንተኮይኑ መንነት ብቋንቋ ጥራሕ ከም ዘይውሰን ካልእ ክብለ ዝደሊ ከዓ ካብ መምህር በኩለፅን ክሓቶ ዝደሊ መዓዝ ዘበን እዩ ኤርትራዊ ትግራዋይ ተባሂሉ ተፅዋዕሉ ዘመን መዓዝ እዩ ክነግሩና ዘይክእሉ መዓዝ እዩ ናይና ኤርትራዊ ትግራዋይ ኢሉ ዝዛረበሉን ዝተቐበሎን ብኡ ተፅዋዕሉን ዘመን ኣሎ ዶ ቅድሚ ጥልያን ይኹን ድሕሪ ጥልያን ሓደ ኤርትራዊ ትግራዋይ ተባሂሉ ይፅዋዕ መዓዝ ዘበን ብመሰረቱ ግን እቲ መንነት ዝበሃል ቋንቋ ጥራሕ ከም ዘይኮነ ተንቲና ኢና ብዙሕ ነገራት ከም ዘማሉ ነዚ እንድሕር ተቐቢልናዮ በታ ቋንቋ ጥራሕ ኣልዒልና ትግርኛ ዝዛረቡ ዝኾኑ ብሄራት ዘናይ ብሄር ትግርኛ ዝበሃላ ዘሏስ ትግርኛ ስለ ዝዛረባስ ናይ ግድን ትግራዋይ እዮም ክንብሎም ንኽእል ዲና ሎጂክ ኣለዎ ድዩ ስነ መጎታዊ ድዩ ንኣብነት ዓንተዎ መምህር በኩለፅን ከም ዝበልዎ ቋንቋ እንግሊዝ ዝዛረቡ ኣሜሪካውያን እንግሊዛውያን ቋንቋ እንግሊዝ ይዛረቡ ሕጂ ነዚ ኣሜሪካዊ እንግሊዛዊ ኢኻ ክትብሎ ዲኻ ስለ ትግርኛ ተዛረቡ ወይ ከዓ ነቲ እንግሊዛዊ ኣሜሪካዊ ኢኻ ክትብሎ ዲኻ ቋንቋ መለክዒ ናይ መንነት ሓንቲ ንሳ ኣይኮነትን ብኡ ኮይና ንኸይድ ኮይና ወይ ከዓ ናብ ታሪክ ከይና እውን ናብ ታሪክ ከይና ከዓ መምህር በኩለፅን ዝፈልጦ እንተሎ ኣነ ኣንቢበ ዓቕመይ ዝፈቅዶ ኣይረኸብኩን እታ ኤርትራ ትበሃል ብዙሕ መፀውዒ ነይርዋ ቅድሚ ኤርትራ ምባለ ጥልያን ምምፅኡ ብዙሕ መፀውዒታት ነይርዋ ክዝትሮ እንተኮይነ ምድረ ኩሽ ትበሃል ነይራ እዚ ዝብሎ ዘሎ ግን ቅድመ ታሪክ እዩ ታሪክን ቅድመ ታሪክን ክንፈልዮ ኣለና ቅድመ ታሪክ ዝበሃል ጌና ታሪክ ንክኸውን ብዙሕ ዳህሳስ ክግበረሉ ዘለዎ እዩ ኣርኪኦሎጂ ክሪኦ ዘለዎ እዩ ኣንትሮፖሎጂ ክሪኦ ዘለዎ እዩ ታሪክ ንክኸውን ናይ ዝኾነ ነገር ተዛረብካዮ ብዝተረፈ እያታ ኮይኑ ክተርፍ ታሪክ ክኸውን ድሕሪ ኮይኑ ግን ብኣርኪኦሎጂካል ወይ ከዓ ናይ ስነሰብ ሊቃውንቲ መፅኦም መሰመሳኽርዎ ወዚ ሕብረተሰብ ካብዚ እዩ ካብዚ ጀሚሩ ከም ዝበለ ሕብረተሰብ እዩ ምስ ተባህለ ሓሊቱን ክሳይን ምስ ተመደብ ቋንቋን ምስ ተፈልጠ ምዕባልኡ ምስ ተፈልጠ ታሪክ ይኸውን ሕጂ ግን እዛ ኤርትራ ትበሃል ንብረት ምድረ ኩሽ ትበሃል ነራ ምድረ ኣዶሊስ ትበሃል ነራ ወይ ዓባይ ኣዶሊስ ትበሃል ነራ
ምድረ ባሕሪ ትበሃል ነራ ኣብ ሻድሻይ ክፍለ ዘመን ዓባይ ባሕሪ ትበሃል ነራ ካብ ሻድሻይ ክሳብ 12 ዘመን ቅድሚ ልደተ ክርስቶስ ሃገረ ሓማሴን ትበሃል ነራ ካብ 13 ክሳብ 14 ድሕሪ ክርስቶስ ማለት እዩ ቀይሕ ባሕሪ ትበሃል ነራ ካብ 14 ክሳብ 16 ክፍለ ዘመን እዚ ኩሉ ባሕሪ ነገስታት ትበሃል ነራ ካብ 15 ክሳብ 19 18 ክፍለ ዘመን ብከምዚ ትፍለጥ ነራ እታ ኤርትራ ትበሃል ዘላ ሎሚ ጣልያን ኤርትራ ዝበላ ካልእ ምክንያት ሂስቶሪካል ብኡ ክንዛረበሉ ንኽእል ኢና ጣልያን ኣልዕል ኣቢሉ ኤርትራ ኣይበላ ንሪኡ ንዑ ጣልያን ኤርትራ ንክፅዋዓ መንፀፍ ዝኾነ ታሪካዊ ባህላዊ ዝኾነ ነገራት ንርኢ ዋላ ተጋሩ ኣሕዋትና ዝኣምንሉ ዋላ ንሕና ንፈልጦ ብታሪክ ስለምንታይ ኤርትራ ከም ዝብላ ጣልያን ንፈልጥ ኢና ሕጂ ነዚ ኩሉ ታሪክ ኣምፂና ኣብዞም ኩሎም ኣነ ጠቀስክዎም ዘመናት ኤርትራዊ ዝሎም ዝበሃል ዘሎ ሎሚ ትግራዋይ ተባሂሉ ተፀዋዕሉ ዘመን ኣነ ኣይረኸብኩ ዓቕመይ ዝፈቅዶ ኣንቢበ በናይ መለክዕ እዩ እዚ ትግርኛ ተዘራባይ ናይ ኤርትራ ዘሎስ ትግራዋይ ዝበሃል ወይስ ናይ ስለ ቋንቋ ግጥማዊ ዝኾነልናስ ትግርኛ ዝብለናስ ትግራዋይ ሞቶም ኩናማ ከዳ ኩናማይ ዲና ክንብሎ ኩናማይ ግጥማዊ ዝኾነ ነገር ንክመፀና ቤት ንክወቅዕ ዲና ዋይ ኣይ ክነእትወሉ ወይ ከዓ ካልእ ትርጉም ኣለዎ ወይ ከዓ ትግራዋይ ክበሃል ኣነ እንተኮይነሲ ስለምንታይ ተፀዊዑ ይፈልጥ ህዝቢ ኤርትራ ጉደ ተፀዊዑ ይፈልጥ ኣነ ፀሊአኩም ኣሕዋትና ካብቲ ዝተወልድሉ ካብቲ ተወልድና ኣለና ሲኮነ ትሕቶ እቶም ተጋሩ እቶም ለባማ ተጋሩ ኣነ ኤርትራዊ ኮይነ እቶም ምሁራትን ተጋሩ ኤርትራዊ እንተልዮም ባቴ ትግራዋይ እንተልዮም ኣይባልካን ኤርትራዊ ዝብሉኒ ኣይመስለኒ መዓት ዘበን እዩ ኤርትራዊ ትግራዋይ ተባሂሉ ተፀዋዕሉ ዘመን እንተነጊሩና መምህር በክረፅን ዝኣኽሮ ትሓቱ ሓራይ ጽቡቕ መምህር በክረፅን ናባኹም እያ ተኣሽምለላ ግን ናባ ከለኹ ምስ ኣመዛ መምህር ደየነ ወይ ዘበልዋ ተላጊባ ንክኸይድ ማለት እዩ ከም ሕቶ ክነቕርባ ማለት እዩ ብሔረ ትግርኛ ተባሂሎም ነብሶም ዝፈልጡ ኤርትራውያን ብዘይ ካብ ዝቐረበ እዋን ማለት እዩ ብተደጋጋሚ ንሰምዖ ኣብ ታሪክ ተጋሩ ተባሂሎም ተፀዊዖም መዓስ እዮም ዝፈልጡ እዚኣ ዛ መምህር በየነ ዝሓተትዋ ሕቶ እያ ቅድሚ ጣልያን ምምፅኡ ኣብ ዘመነ መግዛእቲ መሳፍንቲ ትግራይ ማለት እዩ ኤርትራ ብመሳፍንቲ ትግራይ ትግዛእ ነራ እውን ዝበሃል ኣሎ ታሪክ ማለት እዩ ንሰምዖ እጂ ንምንታይ ትግዛእ ነራ ይበሃል ንምንታይ ትመሓደር ነራ ዘይበሃል ኣካል ናይ ትግራይ እንድሕር ዳ ኮይና ካልኦት እውን ኣብ ታሪክ ማለት እዩ ከም በዓል ደጊያት ባህታ ይተረፉ ዶብዓ ወይ ተጋሩ እናበሉ ይምስሉ ምንባሮም እውን ይንገር እዩ እሞኒ ተጋሩ ከምዚኦም ዝብል ምስላሃት ትግርኛ እውን ኣሎ ስለዚ ተዛረብቲ ትግርኛ ክንሶም ተጋሩ ኢሎም ይምስሉ እንተነይሮም ንነብሶም ተጋሩ ይሓስብዋ ከም ዘይነበሩ ዶ ኣይሕብርን ማለት ምልስ ኢልካ ካብቲ ዝኣኻኽኩ ወይ ዝዛረብ ዘለኹ ኣነ ሕጂ ፎርስ ዝያዳ መብሪ ካባኹም ግን እዞም ሰባት እዚኣቶም ኣብ ኤርትራ ኮይኖም ከም በዓል ደጋት ተጋሩ ኢሎም ዝዛረብ ነይሮም ሕጂ ንነትኻ ከምኡ ትፈልጣ ኮይንካ ስኮሙ ክትብል ትኽእል ዲኻ እሞኒ እዚ ታ መልሲ ንዓኹም መምህር በኹል ኣብዚ እንታይ very good question መግለፂ ናይ ኣቶ በየነ ድማ መምህር በየነ ድማ ብጣዕሚ ፅቡቕ ንቐፅል ንእሽተይ ክንቅፅልና ድሕሪኡ ናይ ካልእ ሪያክሽን ክንርኢና ነዛ ርእሲ ዝሃቦ መግለፂ እንታይ ንገብር ኣለና ይመስለኩም እቲ ጉንዲ ምስራዊ ገዲፍናስ ብዛዕባ ትቕፅልትን ኢና ንዛረብ ዘለና ትግራይ ዝብል ስም ትማሊ ጀሚሩ ግን ሃጋሪ ዝብል ስም ይነርና ሃጋርያን ኢና ነርና ሕጂ ፀገም ዘሎ ታሪክና ኣስታት 17 ዝኾኑ ኣስማት ኣለውና ኢለ ቅድም ጠቂሰ ነረ ሓበሻ ንባዕሉ ክንደይ ግዜ ሽሙ ዝልውጥ ሕጂ ሓበሻ ዘይኮነ ኸ እዩ ብሳልሳይ ይፅሓፍ ብሳልሳይ ها እንተ ፅሒፍና ከም ትግብኡ ኣዳማምፃ ከምዚ ሕጂ ካተመ ከሎ ሓተመ ንብል ብሓ ንፅሕፎ ካጢኣት ከሎ ሓጢኣት ንብል ንምሳሌ ከም ምሳሌ ዝወስደ ዘለኹ ሕጂ ብዙሕ ከሎ ብዙሕ ንብል እቲ ሳልሳይ ኣብ ዘይቦትኡ ምእታው ስለ ዝተለምደ ናይቲ ቃል እንታይነት ኣመፃፅኣ ክትፈልጥ እውን የገድደካ ይሃስየካ እዩ ሕጂ እዚ ሓበሻ ዝብል ኣስማትና ፅቡቅ ኣሎ ድሓኒ ፅቡቅ ኣሎ ኣይሰምዖምና ኣለኹም ሕጂ ኸ እምበር ንምሳሌ ኣብ ናይ ከመታውያን እዞም ሎሚ ፈርዖናውያን ተባሂሎም ዝፅውዑ ዘለው ከመታውያን ግብፂ ዝብል ስም እውን ኣስማት ተዋሂቦም ኣሎ ግብፂ ይፅውዑ መፅሪ ይፅውዑ ከመት ይፅውዑ ዝተፈላለዩ ኣስማት ኣለዎም ንሕና ከዓ ካብ ብምዕባለታትና ዝኣክል በቱ ሞያታትና በቱ መሃዝነትና ዝኣክል ክሳብ 17 ዝኾኑ ኣስማት ኣለውና ገሊኦም ኣለዉ ኣብ ልሳና ግን ቁሙጣት ኣይንጥቀመሎምን ካልኦት ኣስማት ኣለውና ኩሎም ክጠቕሶም ይኽእል እየ እንበሃለሎ ኣስማት so in general ከም ንሪኦ ዘለና መምህር በክረፅን ዋላ እኳ ብዙሕ ሓበሬታን ፍልጠትን እንተለዎም ነታ ሕቶ ኤግዛክትሊ ኣይምልስን ኣሎ በዚ ከዓ እቱ ትግራዋይ ጥራሕ እቱ ገኣዝያ ንበሃለሉ እቱ ገዓዝያ ንበሃለሉ ኩሉ ካብቱ ተግባራትና ዝኸይድ እዩ ሕጂ ነዚኦም ኩሎም ፍፅም መንነትና ብምሉት ነቱ ዝመፅእ ወለዶ ጥራሕ ይኽእል ንኣብነት ኣብዚ ግዜ እዚ ብዙሓት ኣለዉ ኣነ መንነተይ ዜግነተይ ኤርትራዊ መንነተይ ትግራዋይ ዝብሉ ኣነ ሕጂ ሰሚዐ ኣብዛ ግዜ ንኣብነት ሕጂ ንዓይ ሰባሕ ንጎ እንድሕር ሓይትኒ ኣብ ዝፈልጣ ክዛረብ ኮይነ ኣብ ከምዚ ዓመተ ምህረት ከምዚ ኢሎም ኤርትራውያን መንነትና ዜግነትና ኤርትራዊ መንነትና ትግራዋይ እዩ ይብሉ ነይሮም ኢለ ክዛረብ ክእል እየ ምክንያቱ ሰምዑ ስለ ዘለኹ ማለት እዩ ስለዚ ኣብ መዓስ ግዜ እዩ ኣብ ታሪክ ንስኹም ትፈልጥዎ ወይ ትሰምዓኹሞ ኤርትራዊ መንነተይ ትግራዋይ እየ ዝብል ዝነበረ ናይ ሕጂ ግዜ ቀዳማይ ነገር ከድኩም ምሉእ ትሕዝቶ ኣብ ኤሪሳት ክትሪእዎ ትኽእሉ ኢኹም ኣነ ነቲ ነዋሕ ቪድዮ ስለ ዝኾነ ሕፅር ዝበለና ሕፅር ኣቢላ ኣቐልጥፍ ኣቢለ የደርየኩም ዘለኹ
እጂ ነታ መልሲ ምናልባት እንተሓበይለ ዕድል ዝፅበ ዘሎ ኤርትራዊ ምባል ጌጋይ ምክንያቱ ኤርትራዊ ዝብል ስም ናይ ትማሊ ስለዝኾነ ናይ 1890 ልክዕ ጤልያን ኣይኮነን ዘመቱ ታይሽሙ እቱ ቃል ጀርመናውያንን ኣውስትራውያን እዮም ጀሚሮሞ ወላ ዚምባብዌ ክሳዕ ዚምባብዌ ካይተረፈ ወላ እውን ክሳዕ ሴኔጋል ካይተረፈ ኤርትራ ኢሎም ክፅውዕዎ ፈቲኖም ነሮና ሓደ ተወሰነ እዋን ካብኡ ነቂሎም ንዓ ወሲዶም እዮም ጤልያን እውን ኣጠሚቖም ኣብ በዓል ኮንቲሮዚን ተዋህበኹም ወይ ቅድሚ ወዳቕረ ተባዕ ኮንቲሮዚን ይኮነ ሕጂ ማሃቱስ ካልኦት እዮም ነሮም እቲ ኤርትራ ዝብል ከዓ ካብቲ መፅሓፍ ቅዱስ ዘሎ እናትና መንነት ዘይኮነሲ በቃ እታ ኤርትራ 30 ትብል ብቋንቋ ግሪክ ባሕሪ ኤርትራ ኢሎም ዝፅውዕዎ ኣለዉ እቶም ግሪካውያን ኣብቲ ናታቶም ፅሑፍ ሕጂ ንሕና ከዓ እቲ መፅሓፍ ቅዱስ ክትርጎም ከሎ ልክዕ እቲ ቃል ከም ዘለዎ ተወሲዱ ባሕሪ ኤርትራ ተባሂሉ ኣብቲ መፅሓፍና ብለት እዩ ንህዝብና ዝምልከት ግን ኣይኮነን ህዝብና ካብ ማእሲ ትግራዋይ ተባሂሉ ካብ 12 ክፍለ ዘመን ንዳሓር እቶም መሳፍንቲ ዝበሃሉ ዘለዉ ሕጂ ዳሕራይ እውን ነጋውስ ካብ 12 ክፍለ ዘበን ይብላ ኣሎ ስሙ ሕጂ 12 ክፍለ ዘበን ንድሕሪት እዮም ተጋሩ ተባሂሎም ይብላ ኣሎ ፅንዕ ኢሉ ድማ በዓል ከፍርሳዩ ምር በየነውን ክብሎ ይሽዑ ኮኑ ውግእ ኣንጻር እቶም ሃዲኖም ካብ እቱ ደቡብና ናይ ሎሚ ፖርት ሱዳን ይነሩ ኣብ ቱርካውያን ግዜ ናይ ሎሚ ስዋኪን ነይሩ ጤልያን ምስ መፁ ከዓ ናብ ቃሮራ ኣሕሲሮማ ሕጂ እቲ ታሪክና ብፅብጢ ስለ ዘሎ ኣብ ሰነድ ናይ ጤልያን ኣብ ሰነድ ናይ ገለ ዘይኮነ ኣብ ናይ ዕራብ ኣሎ ኣብ ናይ ቱርካውያን ኣሎ ኣብ ናይ ገዛ ርእስና እውን ኣሎ ሕጂ ነዚ ነገር እዚ ግን ንሕና ባይታ ረኺብና ማእዲ ኣንፂፍና እሚርና ንካልኦት ከነስተእምር ስለዘይከኣልና እቲ ነገር ዳርጋ ተዓፋሊሉ ይኸይድ ኣሎ ንሕና ከም ንሕና እዞም ኣብ ኤርትራ ዘለና ተጋሩ ከመይ ኢልና ኢና ኣብ 12 13 14 ክፍለ ዘበን በብቁሩብ ንሰሜን ገፅና ናብ ናይ ሎሚ ኤርትራ ገፅና ክንውሕዝ ክኢልና ከም ኣብነት ክበኩም ኩሉ ገዳማት ቤተክርስትያን ዝበሃል ገማግም ባሕሪ ዝነበረ እዚ ኩሉ ደሴታት በዓል ዳህላክ ቤተክርስትያናት ነይርዎ እዩ ንዕኡ ሓሊፍና ክሳዕ ናብ እዚ ናይ ሎሚ ስዑዲ ዘሎ ጊዛን ዝበሃል ብቋንቋ ግእዝ እዩ ናጅራን ዝበሃል ብቋንቋ ግእዝ እዩ ጀ ዘይኮነ ናግራን እዩ ሃገረ ናግራን ከዓ ሃገር ሰበኽቲ ብህለት እዩ ሕጂ ልክዕ እቲ ክርስትና ንዓና ብተወሰነ ነገር ወፂዕናን ሃሲናን እዩ ካብኡ ዝኸፍአ ግን እቲ እስልምና እዩ ሃሲና እቲ ሃይማኖት ዘይኮነ እቶም እምነት ተሪሶም ወይ ተጎልቢቦም ህዝብና ከም ቆቋ ከም ዛግራ ወይ ከዓ ከም ተለበዱ ከም ሓሰሳሓ ዝሃድንዎ ዝነበሩ ሕጂ ካብዚ ናይ ሎሚ ቆላታት ወይ ከበሳታት ናይ ኤርትራ ሃዲሙ ብሰንኪ ህድና ሃዲሙ ናብዚ ናይ ሎሚ ሓውዝየን ተንቤን ገራዓልታ ወይ ዋላ እውን እዚ ራያታት ክሃድም ከሎ ኣብኡ ተፀጊዑ ክነብር ከሎ ኣብ ተወሰነ እዋን ኣይናይ መን እዩ ነይሩ እቱ ሽዑ ከምኡ ዝኾነ ገለ ኣብቲ ናይ ዕራብ ብህለት እዩ እንተድልዩ ክኸስተኽእል እየ ኣብ ርእሰይ ስለ ዘሎ ፀገም የብለ መፅሓፍ ምግንፃር የድልየኒ ግን ከምዚ ንብል ብዘበነ ዛጉዬ በዓል ላሊበላ ቅድሚ ላሊበላ ይቕሉ ጀሚሩ በዓል ላሊበላ ይፍለጡ እንታይ ወትዮም በዓል ላሊበላ እንታይ መን ሽሙ ገረ መስቀል ሽሙ ገረ መስቀል ሽሙ ኣምሓራ የደለ እዩ ወይ ንበል ይኩና ኣምላክ ግሬሱስ ንሽሙ ግሬሱስ ዝበሃል ታሽ ምለ ይኩና ኣምላክ ዳሓ ተተበለ እንታይ ወትዮም እዚኣቶም ተጋሩ እዮም ደቂ ይኩና ኣምላክ ኣበይ ተቐቢሮም ኣብ ትግራይም ተቐቢሮም ስለምንታይ ኣብ ዓዲ ኣምሓራር ዘይቕበሩ ሕጂ እንታይ ክብል ደልየ እቱ ዝነበረና ዝሓለፈ ታሪክ ናይ ዕራብ ናይ ኤውሮጳውያን ተወሰነ ነይሩ 2-3 ነጋውስ ፈቲኖም ነሮም ከምዘይከ መጣዕግን ክልተ እዮም እዋ የቀኒለ ሄኖክ ንስኻ ካብ 12 ዘመን ጀሚሩ ተጋሩ ክበሃል ጀሚሮም ዝበልካ እምበር ካብ መምር ክርስቲያን ንሶም ናይ ኤቲሞሎጂ ጥራሕ ዝገልፁ ዘሎ ስር ወቃድዮም ጥራሕ ዝገልፁ ዘለዉ እምበር ቅድሚ 12 ዘመን ዘሎ ታሪክ ዳኣ ዘይንመፅእ እሞ ድሕርኩም ኮይኑ ብመሰረቱ ካብ ኣዱልስ ንጀምር ኣዱልስ ይኮ ይጅምር ቅድሚ ኣክሱም ሕጂ ናይ ኣዱልስ ታሪክ እሞ ንፍለጦ ኣብ 4ይ ክፍለ ዘመን ቅድሚ ክርስቶስ ድሓር ናይ በለው ከለው እሞ ንዛረብ ብዛዕባ ከስከሰ ንዛረብ እሞ ብዛዕባ መጠራ ንዛረብ እሞ ብዛዕባ ደቀ ኣምሓራ ደንቤዛን እሞ ንዛረብ ብድሕሪኡ ኣክሱም ንዛረብ 1000 ዓመት ብድሕሪኡ ኣክሱም ዝምስረቱ እቶም ህዝቢ እቲኣቶም ንዓና ብቀረባ ኣብዚ መሬት ኤርትራ ስለ ዘሎ ንዓና ከቀርቡና ንዓና ኮ ባሕጎታትና ኢልና ንኣምኖም ኣብዛ መሬት ናይ ኤርትራ ስለ ዝነበረ እቲ ኣክሱም ዝበሃል ኮ ብድሕሪኡ ዝመፀ እዩ ኣክሱም እኮ 100 ዓመት ድሕሪ ክርስቶስ ተሰሪታ ድሮ 12 ዘመን ከዓ መንግስቲ ኣክሱም ወዲቑ እዩ ነይሩ ኣይነበረን ካብ 9 ክፍለ ዘመን ኣክሱም ኣይነበረን ስለዚ በናይ መለክዒ እሞ ተጋሩ ንሕና ተጋሩ ኢልና ተፀዋዕናሉ ነገር ሲ ብታሪክ ኣንፈት ከነብፅኦ ከለናስ ንገላብጦ ኣለና እኮ ማለት እዩ ቅድሚ እቲ ታሪካዊ ናይ በዓል ኣድልስ ናብ በዓል ከስከሰ ገዲፍናስ ነጢርና ናብ 12 ዘመን ንመፅእ ኣለና እቲ ቅድሚኡ ዝነበረ ዘመን ከመይ ይፅውዑ ነይሮም እቶም ኤርትራውያን ሽዑ ከ ስለምንታይ ተጋሩ ተባሂሎም ተፀዊዖም ኣይተመለሸለይ ኣይተመለሸለይ ምክንያቱ መንግስቲ ኣክሱም ምስ ወደቀ እዘን ሎሚ ዘለዋ ትግራይን ኤርትራን ኤርትራ ከም ሃገር ትግራይ ገና ክልል እያ ሃገር ኣይኮነትን ኤርትራ ግን ሃገር ቆይማ ሃገር እያ ስለዚ ኣብቲ እዋንቲ ግን እታ ትግራይ ትበሃል ዘላ ሕጅን ኤርትራ ትበሃል ዘላ ቦታ ሕጅን ምድሪ ባሕሪን ዝበሃል ናቶም ንግስነት ኮነ ይዋይ እቲ ናይ ምድሪ ባሕሪ ታሪክ ከናበ ኢና ክነጥዎ ማለት እዩ ንዑ ኩሉ ታሪክ ንዛረብ ተኮይና ብዛዕባ ታሪክ ንዛረብ ብዛዕባ ቋንቋ ንዛረብ ተኮይና ብዛዕባ ቋንቋ ንዛረብ እቲ ግን ንዓይሲ ተሓወሰን ምክንያቱ እቲ ቅድም ዝነበረ ታሪክ ገዲፍና ንድሕር ዘሎ መፀውዒ ንገብሮ ኣለና በቲ ናይ ቅድም ዳ ዘይንፅዋዕ መድሕር ክንፅዋዕ ኮይኑ ስለዚ ኣነ ስለምንታይ ትግራዋይ ክበሃል ትግርኛ ዝዛረብ ዘሎ ኣብ ኤርትራስ ትግራዋይ ክበሃል ገና ኣይበርሃለይና ስለምንታይ ትግራይ
ቅድሚ እዚ ታሪክ እዚ ትግራይ ነይራ ዲና ክንብል ኢልና حراي مهر بين قدمنا مهر بوخا مخادي So حجي أقول سمعنا لنا كم نريد لنا أقول evidence ويكا جبوت evidence مرقاقزي هاي كربنا له نتي تجارو إيرتراين تجارب تجرينيا تجاري يوم نيرو نزبل مالتيوم حجي قد ما حنتني شيء انترفال قبري دهريو أبتانيك سكن كيدينا مالتيوم one second all right So هاي نقتل بالابزياخ نرينا هجي كما يتمثل تاكونتات فيدباك ناي صلاح جوهر دما سمينا لازدلي اذا ቋንቋ ዝተመርኮሰት ብዕቢትን ጃህራንያ እዞም ሰባት ነቲ ቋንቋ ትግርኛ ወይ ነቶም ትግርኛ ኢና ዝብሉ ሰባት ይጎድዎም ከም ዘለዉ ይርዶም ከመይ ገይሮም ከም ዝጎድዎም ዘለዉ ክገልጽ እየ ቋንቋ ህያው እዩ ሙት ኣይኮነን ከም መግነዝ ኮፍ ኣቢልካ ስቁልካ ትጥሙቶ ነገር ኣይኮነን ትዋስኣሉ ኣብ ካልእ ባህሊ ኣቱ ካልእ ባህሊ ይመጾ ይጸሉ ይጽሎ መዓልቲ መዓልቲ እንዳተቀያየረ ይስኸይድ እዞም ሰባት እዚኦም ከኣኒ ብሽም ትግርኛ ወይ በቲ ትግርኛ ሎም ዝጠምቑ ህዝቢ ብሽሙ እንዳተዛረቡ ክንደይ ቅርሕንቲ ጥርዮም ከም ዘለዉ ኩሉ ክግምቶ ዝኽእል እዩ ሓደ ካብቲ ዓብዪ ጌጋ ዝገብርዎ እንታይ ይመስለኩም ትግርኛስ ሃይማኖት ዘለዎ ገይሮም ወስድዎ ዓረብ ሃይማኖት ዘለዎ ገይሮም ወስድዎ ሃይማኖት ኣይኮነን ቋንቋ እዩ ንኣብነት ኣነ ቋንቋይ ትግርኛ እዩ ግን ኣይኣምኑለይን እዮም ከምዚ ሰሪቐይ ወይ ካብኦም ተለቂሐ ዝዘረብሉ ዘለኹ እዩ ዝመስሎም ስለምንታይ ትናቶም ኳሊፊኬሽን ስለ ዘየማልእ ሓደ ካብኡ ሃይማኖት እዩ እሞ እቲ ሰብ ካብቲ ቋንቋ ይፈርህ እንድሕር መሲልኩም ሰብ ካብ ቋንቋ ይፈርህን እዩ ቋንቋ እዩ ካብኡ ዝያዳ ዝበፅሓኩም ኣይኮነን ከምኡ እዩ ዝመስለኩም ግን ከምዚ እታ ትግርኛስ ክትወርድ ኮላ ብመስቀልን ብታቦትን ብመፅሓፍ ቅዱስን ተጠቕሊላ ዝመፀት እዩ ዝመስለኩም እዚ ሰብኣይ እንታይ እዩ ዝብል ቶም ክልተ ትግራይ መታቲሮምና ይብል ሕጂ ትግራይን ኤርትራን ኣይብልን እዩ ምክንያቱ እታ ኤርትራ ትበሃል ሃገር ኣይኣምንላን እዩ ኣነ ኤርትራዊ ኣይኮንኩን ኢሉ እውን ኣብ ውጅ ይብቃሉ ረሳሕ ዝኾነ ናይ ባዕዳውያን ፋሽስታውያን ስም ክፅዋዕ አይደለም ኣነ ዝገርመንስ ኣይነሱን ግን እታ ኤርትራ ብዓሌት ብሃይማኖት ብቋንቋ ከመታትራ ዝውዕል ዘሎ እንታይ ይመስል ምምትካር እቲ መንጎ ህዛብ ኣብ መንጎ ኢትዮጵያን ኣብ መንጎ ኤርትራን ብሓፈሽኡ ኣብ መንጎ ትግራይን ኣብ መንጎ ኤርትራን ዘሎ ፍርህን ምጥርጣርን ንስኹም ዘራእኩሞ እዩ በዓል ዓወቃ ዝተዘርብዎ እዩ ስቑ ይመፀን ካብ ጥልሑ ይመፀን እዚ ክልተ ዓመት ዝገብርዎ ዝነበርኩም ብርዮ ዘለና እንዲ ንዘለኣለም ከኣኒ እዚ እንዳገበርኩም ነርኩም እዚኣ እቲ ሓንቲ ጥበብኩም ካልእ የብልኩምን ከይተማዕብሉ ሃገር ሰላም ድኸይተምፁ ፍቕሪ ድኸይተምፁ በይና ዓቕምኩም የብልኩምን ኣብ ርሑቕ ይኹን ኣብ ቀረባ ኮይንካ ደም ምዕዳም ደም ከፋሲ ሰብ ምፅዋዕ ነንሕድኾ ተናቕጦ ካልእ እንታይ ጥበብ ኣለኩም እዚኣ ጥበብ እዚኣ ኣላትና ዝብለኒ ሰብ ደሉ ኣለኹም ንበይንኹም ንሕና ንውንና እዛ ጥበብ እዚኣ ናይ በይንና ትብሏስ እንታይ እያ በቲ ጎንና ኢልኩም ትምክሕሉ ሰብ ኣይትመክሑን ምክንያቱ እቲ ጎንና ትብልዎ ሰብ ኣይፈልጠኩምን እዩ እቲ ጎንና ትብልዎ ዘለኹም ሰብ ጎነ እዩ ንዓይ ይቐርበኒ እቲ ትምክሕሉ ዘለኹም ክርስቲያን ወዲ ኸበሳ ኣይፈልጠኩምን እዩ ንስኹም ፀያፍ ዓሌትም መፅረፊ መዋረዲ መሕፈሪ ኢኹም ተንቁርብ ከማኹም ዝዓይነቶም የጣቕዕልኩም ካልእ ሓፋሽ ህዝቢ ኤርትራ ኣይፈልጠኩምን እዩ ህዝቢ ኤርትራ ብሓፈሽኡ ንስኻትኩምን ከምዚ ከማኹምን ፈፀጋታት መሰልገስካ ትዝተረፈ ህዝቢ ኤርትራ ሃገሩ ዝፈቱ ህዝቢ ዝፈቱ ሰላም ዝፈቱ ርግኣት ዝፈቱ ነንሕዱት ሓቋቑፍን ተፋቒሩን ዝነብር ዝነበረ ሰብ እዩ ግን ካብ ግዜ ናብ ግዜ ከምዚ ከማኹም እንዳመፀ ከምዚ ቆልዒ ሓዊስ ቆልካ ትገብሮ ፀኒ ሓንቲ ቆልዒ ጥሬላ ምሽቲ ከይዳ ገለ ቀፅሎ ጅምር ቆልዒ ኢኹም ንስኹም ቆልዒ ከምኡ እንዳገበርኩም ኹም ቅሳነት ክልኢኩም ዘለኹም ዝዞባ ስለዚ እቶም ተጥፍዎም ዘለኹም እቶም ፅልእት ተኽልሎም ዘለኹም ህዝቢ እናትና እዮም ኣይትበሩ እቶም ናትና ትብልዎም ናይ ብሓቂ ናትኩም ኮይኖም ዝሰምዑኹም እንተዝኾኑ ስለምንታይ ኢኹም ደም ትተኽልሎም ስለምንታይ ኢኹም ሽሞም ትፅይቕዎም ስለምንታይ ኢኹም ክብረት ዘይተንፀባርቁ ካልኣይቲ ከዓኒ ተሕፍር ድንቁርና ኣላትኩም ኣምላኽ ወዲ ሓውቦኹም እዩ ዝመስለኩም ከምዚ ዝኾነ ነገር ሲ ኣዳልዩ ንዓኹም ዝሕግዝ ዝመስለኩም ኣብ ፀይቂ ክትወፍሩ ከለኹም ኣጆኹም ኪዱ ፀይቑ ይእኸኩም ኣለኹ ዝብለኩም ኣምላኽ ይመስለኩም ሃይማኖት እውን ኣይትፈልጥዎ ኣለኹም መሰረት ሃይማኖት የብልኩምን እምነት የብልኩምን እንታይ ደኣኒ ገለ ዓሻ ገለ ብስምዒት ዝኸይሰተረ ከምና ኢልኩም ሃይማኖት ተልዕልዎ ኣሚንኩምሉ ኣይኮንኩምን ንዓኹም ሃይማኖት ናይ መግዛእትን ናይ ሄጂሞኒ ናይ ሓይልኻ ናይ ምድላብን ናይ ሰብ ናይ ምብዛሕን ቱል መሳርሒ እዩ መንፈሳዊ እምነት የብልኩምን መሞትን ጥፍኣትን ስለዝሰበኩም ደቂ ሰማይ ኮይኑ ይስማዓኩም ግልግለ ዘለኩም መላእክቲ ኮይኑ ይስማዓኩም ትነፍስኩም እንታይ ሃሰስ ብሎም ምናልባት ቀርኒ ገለመለ ኢኹም ትረኽቡ ከምቲ ናይ ሰይጣን ኣብቲ ባህላዊ ራእያ ዘሎ ገሊኡ ዝወፀ ክፀንሓኩም ገሊኡ ካንዚ ወፀ ተቐቢርኩም ኢልኩም ዳስሱ ትረኽቡ ኢኹም ሕንፍሽፍሽ ምዃኑ ዝኣኽለኩም ኣመስኪርኩም ኢኹም ዓብን ንእሽተን ለባምን ዓሻን ኩሉ ፈሊጥኩም እዚ ዝዘርበኒ ዘሎ ከዓኒ ዝኩሉ ዕግርግር ፈላጥ ተባሂሉለ ያይ ኣብ ኤቲሞሎጂ ዝተመሰረተ
زرباي بزرب زلو تمنكر كور تاريخ ياي ندحري تمليسوس كابز 2023 عام تمرت زلنا ابشحن 300 بشحن 400 ولا 2000 دحري كنملس يزدل زلو ابو انت تمليسنا طرحنا سبكن كون نخيل ابو يزل ባህልና ابو يزل مسرتنا ابو يزل سلطانينا ايناي سلطاني I don't know ايناي سلطاني زي رئيس سلطاني انت تحت مريت يزل سلطاني قد مش حامت نيرو قد مش حامت يرجل نيرو ناتكم ايكونن نسون حدش بتصايخم تهزا شعو زلبر بريسو يلن كابيكم امسكمو زلز صباس زيانات يا ممريسكا انت لاكو 35 قرشي دغلو وغا دي ان اي تيست بحالالو كبرو كتريو هابي كم زبصاكم شغلكم سباي تهلخو لت زي سباي تطاللو تاريخ كان بوتاخن سوق يلقى الحمد لله كاز عدل الحمد لله كاز نفق ايكونن ناتي اختبلت دلها خطر تدليخ حدا بحري مرحبا جنص قبلتنا تاي بكان انا خاب سب حيش خدبل يبل كان ما نم سباي كون كان اتناتي تبلو زلها منالبات معاك هذا زياده قربني نتجس حنتي بصحاني تبلو زلها حدي كواجا مصيو وبارق مش عامد سدراك ابزي اميرو بلس نعو زياده بصح خيل منالبات دي ان انت غيرو اقوب زبانتو قلبله 900 لك يبرو نعها خاني عرب غا 900 تبلها فوري وصي كمالتي من سايكولوجيكالي ايموشنالي نسخه حدي ثيوكراسي اتمنيكا نسخه خاني مين ايدولوج نايت ثيوكراسي كون اتمنيكا ازي اتيمولوجي قلمله انت تبعها زي ساينتفيك قالات نطقم مو بادي نت زي فلسب زبلو زل قالاتكو كبير قالات يتزرب قلمله يلوم دتالو بزحات له مساكين ግን እዚ ስፔሻላይዝድ እዩ ሓደ ዶክተር መጽኡ ሕጅስ አፐንዲሲቲስ ትገለመለ ኮሮና አርተሪ ገለመለ እንታይ ጥምሎ እንታይ ትርጉም ኣለዎ ንሓደ ስፔሻላይዜሽን ዘየሎ ኣብቲ ስራሕ ዘየሎ እንታይ ይገብረሉ ክርዶ ይከል ኣይፈልጦኒ ኣይጠሞኒ ጠበቃ መጽኡ ካኒ አርቲክል 15 አርቲክል 35 ገለመለ ይልስ በጣም ቀናይ ጠዋታ ተዘሪብስ ናይ ክርዶ እሞዚ ኤቲሞሎጂ ገለመሌታት ሊንጉይስቲክስ ተማሂርካ ሙስቶም ሊንጉይስቲክስ ከማ ካስተማሩ ወተዛረብ በዛ ዓይነት ቋንቋ ግን ምስተራሰብ ክትዛረብ ከለኻ እዚ ዘረባዚ نوري متعللي ما عندري انا سنتاين بولكو كابتي ايتيمولوجي سجيركا اب ايبيستيمولوجي خيت منالبات زربا سلا زي تقدف اتسبسقون كرد اول مخالي بينا نصاصيركا سؤال كاب قلب منابات بدفو كان اي كابتي مدناغرين كايو اب تجري عند حرحاتي كايو انا تجريتو يبلو انا تجريتو يزبلا كامبر انا تجراوا اي بلا زا مسعبي قلتا حساويها كم ايبلنم كم عينت ملسي ايبوخانم حنساب تتخول تقاقيو قلم بولكوني رسالة تجزي دقيم كايا أنا تقريتو كيكا يكون زبهالي اللو ناب تقريت أنا استقرينيا إيو يبهال دي أنا تقرينيا إيه إزبهال إيو second person كم زبهالي اللو ناب تقريت أنا تقري أنا إلو نتاتب القرب ما بحر الكام خنياتو جراماتيكا لقناتيا كم إززار بتسب قريت فوتونيها دحارك أخابا زنا أسد الله دحان سي ماينس كبكا إنا بقى أنا تجريتو زبالة كاسب يلون حساويها إلا حدا كادر ناي أيدلوج قلبل أنت زي كوين أبتت بلوز اللي خزمانات زخونة تجريد الزرب سب كابي خاوي أنت عليك كاوي أنت من النت كان بحري كاو أنا عتك لساي أنا بيجوكاي أنا منسعاي أنا برعامراي أنا مارياي أنا إزبلكا تجريتو أي بلكاني يلا كم زبان نجر يلا البوليتيكا تبص أنا أرتر أنا بلك أبكال وطن بحر زي أرتر وسب بحر حاتيتو جنابتي وش تعدي أبتك زي تبحل في ملا لينا يسبس ينيرو واتقرأ كمين دي زقبرا قد صبوا إذا زرب حتى زربني حاجة خمسنا هتوقع قريد صحف كوان قرالا كتر داكم تسفى قبر اتي أنتولوجي نايتي إبستمولوجي سيريبرال فرقنا نيوروتونس حمسي كم كمت حماسين مخاوي ناتي اختلط زرباي ليونيو صالح جوهر هذا عبيتي سكولارس of أمريكا زلويو نتكونتاتي نتتكنيكال ترمينولوجي زنبري جيجا مخانو كاب تقرأ دما أبكرن زعبيه سلزخونه زيادة ردي زلون زيادة تمكر زلوني سلزي أب تاريخ زي كونه إز حج زلنا تاريخنا تبغيو كم زلو حماقون تبغون كسندن كقمتني قبع تاريخ جن بتاريخ تبقيس كانت عبرة سب فلليات كتفتر وي كانت زلو فللي كتصفح فحمة في التانجن جبنيو نفتو نسرع ኤርትራዊ አይደንቲቲ ወይካ መንነት ኣሎ ብዝዋን እዚ ህዝቢ ትሽዓተ ብሄራት ባህሉ አካይዱ ቋንቋ አመጋግቡ ቦቱ ኣብታ ሃገር ፍሉጥ እዩ ካብቲ ይወሰዶ ካብታ ይበሎ ስለዚ ነዚ ነገር እዚ ከም ዘሎ ተቀቢልካ ሃገራዊ መንነት ኣብ ሙቃም ዘዝከኣለካ ኣበርክት ኦኬ እቲ ካልእ ተሰኒዳ ቤተ መዘክር ይብረት ታሪኽና እዩ بأنثروبولوجي بسوشيولوجي بهيستوريانس تسنيدو حقون قنعنتون توسيد أنا كل حزبي أب سنة كوينو أبيت مذكر كورد دسيبلني بزح سيفيلايزيشنز كم زلنا
ኤክስካቬት ዘይኮነ ወይ ከዓ ዘይተዳሰሰ ታሪክ ከም ዘሎ ኣብ ኤርትራ ንጹር እዩ ኩሉ ትካል ኣብ ቀርኒ ኣፍሪቃ ዝበሃል ብባሕሪ ኤርትራ ዝሓልፍ ነይሩ እንተኮይኑ መጀመርያ ባሕሪ ኤርትራ ዝነበረ ንዓና ይቀርበና ስለዚ ታሪክና ናይ ዝኩሉ ናይ ኣክሱም ድዩ ናይ ካልእ ስልጣነ ምስ ባሕሪ ርክብ እንተነይርዎ ንሕና ዋንነት ኦነርሽፕ ኣለና ዮ ኣብ ኤርትራ ስለ ዘለና መን እዩ ህዝቢ ሽዑ ነይሩ ኣይሆፕ ተፀኒዑ ክስነት ግን ኤርትራውያን ዋንነት ኣለና ቱ ታሪክ እቲ ክፋል ናቱ ስለ ዝነበርና ኣብ ዓድና ስለ ዝነበረ ስለዚ እዚ ብግቡእ ተሰኒዱ ግን ዕላሙ ነቲ ህዝቢ ሓበራዊ አይደንቲቲ ከም ሃገር ከም ህዝቢ ዩናይትድ ኮይኑ ሓቢሩ ንክሰርዕ እምበር ፍልልያት እቲኻ ነቃዕ ፈጢርካ ሽግር ንክትፈጥር ኣይኮነን እዚ ከምዚ ኮይኑ ምስ ጉርባብቲ ሃገር ኣብ ኢትዮጵያ ዘሎ ተጋሩ ይኹኑ ኣምሓሪ ይኹኑ ኣብ ሱዳን ዘሎ ዝተፈላለዩ ይኹኑ ኣብ ሶማል ዘሎ ኣብ ጅቡቲ ዘሎ ኣብ ስዑድያ ዘሎ ምስ ኩሉ ብፍቅርን ብስኒትን ብመክብባርን ክነብር እዩ ሕልመይን ጸሎተይን ስራሐይን ምስ ዝኾነ ይኹን ጎረቤት ህዝቢ ባእሲ ክህልወና ኣይደልን እየ ስለምንታይ ሰላም መበገሲ ናይ ምዕባለ መሰረት ናይ ምዕባለ ስለ ዝኾነ ኣይሆፕ እዚኣ ቪድዮ ፅቡቅ ጌርኩም ሪኢኹም ከተኩም ኣስዕዋ እታ ካልይቲ ናይ ሳልሕ ኣብ ነጋሪት ዝብል ቻነል ነጋሪት ቁፅሪ 228 እያ እዛ ቪድዮ እዚኣ ሪያክሽናቱ ዘላ ካልእ እውን ኣላቶ እታ ካልእ ድማ ኣብ ኤሪሳት ኣላትኩም ክልቲኡ ኬትኩም ብዙሕ ዘጉደል ከሎ ሓፂር ይሂበኩም ዘለኹ ብሰፊሑ ክትሪእዎ ትኽእሉ እናበልኩ ናይ ሎማ ኣርስቲ ኣብዚ ክንውዲ ኢና ኣብ ካልእ ኣርስታት ክሳብ ንራኸብ ብሓንኩ ንብለኩም ናትኩም ሪቶ ናትኩም ሓሳባት ብሃናፅ መንገዲ ግደፉ ፕሊዝ ካብ ሪቶታትኩም ዝመሃር ሰብ ክህሉ ክእል ዝኾነ ንስኹም ትውስኽሉ ፊድባክ ክህሉ ስለ ዝኽእል ብሃናፅ መንገዲ ግደፍዎ እናበልኩ ክሰናበተኩም እየ ፅፅብቑ ነዚ ቻነል ሰፖርት ግበሩ ቻው ኣብዚ ምዕቡል ዓለም ተሰዲድና ንዘለና ኣገዳሲ ሓበሬታ ክበኩም እየ ቁፅሪ ሓደ ኤሮጳ ይኹን ኣሜሪካ ካልኦት እውን ዜግነት ናቶም ወይ ከዓ ወረቓቕቲ ናቶም ዶኩመንት ናቶም ኣዝዩ ተደላይን ዘድምዕን ስለ ዝኾነ ንዑ ንኽንሕዝ ኩሉ ዝከኣለና ክንገብር ኣለና ክንጓየ ድማ ኣለና ቁፅሪ ክልተ ኣብዘን ሃገራት እዚኣተን ፍሉይ ዕድል ናይ ኢንቨስትመንት ናይ ስቶክ ማርኬት ናይ ክሪፕቶ ናይ ካልእ ብሕስር ዝበለ ብቕልል ዝበለ ኣብ ካልእ ክንረኽቦ ዘይንኽእል ዕድል ኣለና ስለዚ ፈሊጥና ተማሂርና ክንጥቀመሉ ክንጎይ ኣለና ቁፅሪ ሰለስተ ድማ እዚአን ሃገራት ኣዝዩ ብሉፅ ናይ ትምህርቲ ዕድላት ኣለወን ወረቐት ስለ ዘለና ነቲ ትምህርታዊ ዕድላት ክንጥቀመለን ፈትን እንተዘየለ ድማ ብዓይኒ ኢንተርኔት ጌርና ዘድልየና ፍልጠት ሒዝና ንመጻኢ ድልዋት ክንከውን ኣለና ነዚ ክሕግዝ ዝኽእል ፕሮግራማት ኣለና ኣትይኹም ተጠቐሙሉ ይብለኩም ታንክ ዩ ቨሪ ማች